ቀዳመይቲ መልእክት ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ ጳውሎስን ስልዋኖስን ጢሞቴዎስን ናብታ ኣብ እግዚኣብሔር ኣቦናን ኣብ ጎይታና ኢየሱስ ክርስቶስን ዘላ ቤተ ክርስቲያን ተሰሎንቄ ጸጋን ሰላምን ይውረድኩም ኣብ ጸሎትና ኩሉ ግዜ እናዘከርናኩም ንኣምላኽ ምእንቲ ኩልኹም ኩሉ ግዜ ነመስግኖ ኣሎና ነቲ ብእምነት ዝተፈጸመ ዕዮኹም ነቲ ኣብ ፍቕሪ ዝተመስረተ ጻዕርኹም ነቲ ኣብቲ ኣብ ጐይታና ኢየሱስ ክርስቶስ ዘሎ ተስፋ ዝተመስረተ ጽንዓትኩም ኣብ ቅድሚ ኣምላኽናን ኣቦናን ከየብ ኰርና ንዝክር ኣሎና ኣቱም ብኣምላኽ ፍቁራት ኣሕዋትና ኣምላኽ ከም ዝሓረየኩም ንፈልጥ ኢና ምኽንያቱ እቲ ንሕና እንሰብኮ ወንጌል ብሓይልን ብመንፈስ ቅዱስን ብምሉእ ምርዳእን እምበር ብቓል ጥራይ ኣይመጸኩምን ንሕና እውን ምእንታኹም ክንብል ኣብ ማእከልኩም ከመይ ኢልና ከም ዝነበርና ትፈልጡ ኢኹም ሽሕኳ ብብዙሕ ጭንቂ እንተ ተሳቂኹም ነቲ ቓል በቲ ኻብ መንፈስ ቅዱስ ተረኽበ ሓጐስ ብምቕባልኩም ሰዓብትናን ሰዓብቲ ጐይታናን ኰንኩም ስለዚ ነቶም ኣብ መቄዶንያን ኣካይያን ዘለዉ ዅላቶም ኣመንቲ ኣርኣያ ኾንኩምዎም እዚ ኻባኻትኩም ዝወፀ ቓል ኣምላኽ ኣብ መቄዶንያን ኣካይያን ጥራይ ኣይኮነን ዝተሰምዐ እቲ ኣብ ኣምላኽ ዘለኩም እምነትሲ ኣብ ኵሉ ስፍራ ተሰሚዑ እዩ ስለዚ ንሕና ኽንዛረበሉ ኣየድልን እዩ ነቲ ሕያው ዝኾነ ናይ ሓቂ ኣምላኽ ከተገልግሉ ነቲ ኻብ ምዉታት ዘተንስኦ ነቲ ኻብቲ ዝመጽእ ቊጣዓ ዘድሕነና ወዱ ኢየሱስ ካብ ሰማያት ክትጽበዩ ኽትብሉ ከመይ ጌርኩም ንጣዖታት ሓዲግኩም ናብ ኣምላኽ ከም ዝተመለስኩም ክንበጽሐኩም ምስ መጻእና እውን ከመይ ጌርኩም ከም ዝተቐበልኩምና እዞም ሕዝቢ እዚኣቶም በዕላቶም ይምስክሩ እዮም።